ናይ ሎማዓንቲ ቀጥታ ኣይኮነን ምስ ሃፀይ ዮሃንስ ታሪክ ብቀጥታ ዝተሓሓዝ ነገር ኣይኮነን ሒዘ ቀሪበ ኣለኹ። ርክብ ኣለዎ ግን ብቀጥታስ ኣይኮነን። ምስ ታሪክናስ ዝራኸብ ነገር እየ ሒዘ ቀሪበ እኒሆ እሞ ሃፀይ ዮሃንስ እውን ነቲ ታሪክና እዮም ነይሮም። ብዛዕባኦም ክንዛረብ ከለና እውን ብዛዕባ ታሪክና ኢና ንዛረብ ዘለና እሞ ኣብኡታት ዘድሀበ ቁሩብ ነገራት እየ ክዛረብ። ሓደ ሓደ ሻው ንፈልጦ እንዳመሰለና ስወ ንብሎ ነገራት ኣሎ። ካልኦት ክነግሩና ከለዉ እውን ደኾን ኢልና ስኣ ምፍላጥስ እወ ኢልና ንሰምዕ እሞ ገዛና ከይድና ከምኡ ድዩ ነይሩ ኢልና ንሓትት። ሕዚ በፂሕናዮ እኒአና ግዜ ዓንቶ እውን ይዝረብ ኣሎ ተደጋጊሙ። ዲኮንስትራክሽን ኦፍ ሂስትሪ ዝበሃል ግዜ በፂሕና ኣለና ይመስለኒ። ዲኮንስትራክሽን ኦፍ ሂስትሪ ማለት ብትግርኛ ክነውፀላ ፍንጩሕ ትንተና ኣብ ታሪክ ማለት ፍንጩሕ ፈንጭሕካ ትሪኦ። ስለዚ እቲ ዝነበረ ስቕ ኢልና ኣሜን ኢልና እንድሕር ንቕበሎ ኮይና ዝለወጥናዮ ነገር ከይተለወጠ ብተረት ናብቲ ዝነበሮ ዝምለሰሉ ኩነታት እዩ ዘጋጥም። ምክንያቱ ብኩናት ዝተሰዓሩ ሓይልታት መሊሶም ሕዚ ኣብቲ ሓደ ትንተና ስለ ዘይኣተና ፀኒሖም ፀኒሖም እቲ ታሪክ ንሱ ኣብ መዓልቲ ሓደ መዓልቲ ሓደ መፅሓፍ ሓደ መፅሓፍ ንላዕሊ እዩ ዝወፅእ ዘሎ ኣብዚ ዓዲ። እሞ ዘይጥዑይ ከዓ ዝበዝሕ ዓር ሃፀይ ዮሃንስስ ንኤርትራ ምኻድ ተጠያቂ እዮም ዝበለ ኣሎ መስፍን ወልደማርያም። ዓር ኣብ መቃብር ኮይኖም ድዮም ሰዲዶማ ወይስ ተዘይሞቱ ነይሮም እዮም ሰደድዋ? ስለዚ ፈንጭሕና እንድሕር ዘይርኢናዮ ማለት እዩ። ሕዚ ንሱ ዝብል ዘሎ መተማ ገዲፎምስ ንምንታይ ኣብ ኣስመራ ዘይምፀንሑ እዩ ዝብል። ኣዛዚ ክኾን ከሎ እዩ ከምኡ ክብል ኣሽዓ ዝነበረ ግዜ ዝነበረ ኣካይዳ እንተዝፈልጥ ማለት ከማ ክብል ነይሩ ማለት እዩ። እቲ ንሱ ዝሕለቐሎም ዘለዉ ሰባት ብድሕሪት ይውጥሩሉ። ንዓኣቶም ንኸድሕንስ ነቶም ህይወቶም ኣሕሊፎም ዝኸዱ ሰባት መሊሱ ይጭፍጭፎም ኣሎ ማለት እዩ። እዚ እቲ ሓደ ዲኮንስትራክት ክንገብሮ ክንፍንጭሖ ዘለና ማለት ፈንጭሕናስ ናብ ንቡር ክንመልሶ ኣለና ዝብል ማለት እዩ። እንድሕር ናብ ንቡር ክንመልስ ንቡር ታሪክና ከዓ ንፈልጥ። ንቡር እንታይ ነይሩ ታሪክና ዝብል ክንፈልጥ ኣለና ማለት እዩ። ሓንቲ ነይራ ናይ ሓደ ኣስረስ የኔሰው ዲግዛ ዝበሃል ፀሓፋ መፅሓፍ ትቤ ኣክሱም መኑ ኣንተ ትብል። ወዲ ኣክሱም እየ ትብልስ መን ኢኻ ንስኻ እያ ትብል። ውሽጣ ብዘየገድስ ግን እታ ሕቶ እታ ኣርእስታ ፅብቕቲ። ወዲ ኣክሱም ትብልስ መን ኢኻ ንስኻ እያ ትብል ዘላ። ንሕናስ ተጋሩ ኢና ንብልስ መን ኢና? ኢትዮጵያውያን ኢና ንብል መን ኢና? እንታይ ኢና ኮይንና ማለት ምንተ መን እዮም ሓሊፎም እቶም ሰባት ከ ንብሎም ዘለና ዝብል እውን ክንፈልጥ። ስቕ ኢሉ ኣብ ማእኸል ሜዳ ወይ ወልፊ ኩናት ዝነበሮም ሰባት ኣይኮኑ እቶም ሰባት። መሬት ኣሕሊፍና ኣይንህብን ኢሎም ዝሞቱ እዮም ነይሮም ማለት እዩ። ስለዚ ኣብታ ናይ ዓንቶ ዶክተር ፀጋይ ዝበላ ብዋናነት ተጋሩ እዮም ተዋጊኦማ። ኣብ ታሪክ ተፃሒፉ እንዲያው ኩሉ ተቐሪቦም ዝነበሩ ሽዑ ንክዋግኡ ክንደይ ነይሮም፣ ግን ተጋሩ በይኖም ዶ ተዋጊኦም ኣይተዋግኡን እውን ክንርኢ ኣለና ማለት እዩ። እታ ታሪክ ክንፈልጥ። ሕዚ ግብፂ እንተመፀ ናብ ህዳሴ ግድብ ይፈልጣ እንድዩ ኢድና ክበሃል ከሎስ ናይ መን ኢድ ተባሂሉ? እዚ ኢና ክንፍንጭሖ ዘለና ማለት እዩ። ስለዚ እቲ ሽዑ ካብ ጎንደር ራእሲ ወልደስላሴ ወረኛ ዝበሃሉ ምስ ሰራዊቶም መፂኦም ነይሮም። ምስ ግብፂ ኩናት ክግጠም ከሎ ነይሮም ኣብቲ ቀረባ። ምስ ረኣይዋ እታ ኩናት ሽዑ ግብፂ ቱርኪ እዮም ዝብልዎ ነይሮም፣ ዋላ ሃፀይ ዮሃንስ ዋላ እቶም ካልኦት። ዋእ ኢሎም፣ ቱርኪ ምስ ቱርኪ ግጠሙ ንዕናይ ዓድኹም ኢሎም ከይዶም እዮም። እዚ ታሪክ እዚ ክፈልጥ ዘለዎ እቲ ሰብ ማለት እዩ። መን እዩ ተዋጊኡ፣ መን እዮም ሕዚ እቶም ደቂ ንሕና እኮ ኢድና ይፈልጥዎ እዮም ዝብሉ። እቲ ሽዑ እንድሕር ንማቐል ኮይንና ማለት እዩ። እቲ ንሃገር ዝሓለፈ ህይወት ንማቐል እንድሕር ኮይንና ከክንደይ ውዒልኩም ብዝብል ክንስልዖ እንድሕር ኮይንና ንሃገር ኩሉ ሰብ ክዋጋእ ኣለዎ። ፍሉጥ ብፅሒተይ ብፅሒትካ እውን ዘብል ነገር የብሉን። ስለዚ ኣብቲ ዘሎ ታሪክ ስለ ዘይንገር ዘሎ እዩ፣ ስለ ዘይተፈንጭሐ እዩ ዝብል ስምዒት ስለ ዝሓዘ እዩ። ሕዚ እውን መናእሰይ ክከራኸሩ ግዛዕ ተንብብ ኢኻ። ተንብብ ሓደ ሓደ ሻው ዝመፅእ ኣብ ባድመ ኣድሒናኩም ዝብል ሰምዕ። እንታይ ዶ ኮይና ነርና ኢና ኣብ ባድመ? ማለትስ ንማቐል ዶ ሕዚ ቁፅርና ክንደይ ከም ዝነበረ ዶ ንናገር እየ። ኣብቲ ሽግግር መንግስቲ ዝነበረ ሰራዊት ዝበዝሕ ናይ ህወሓት እዩ፣ ፍሉጥ እዩ። ኣብታ ናይ መጨረሻ እዋን ኣቶ ገብሩ ኣስራት ዝነበሩሉ ኣብ ስልጣን 75,000 መንእሰይ ካብ ትግራይ ዘሚቱ እዩ ከቲቱ። 38,000 ሚሊሻ ዘሚቱ እዩ። ኢትዮጵያ ዝነበረ ሰራዊት 300,000 ተኮይኑ መን እዩ ነይሩ ደኣ እሞማ? ሓር ኣድሒናኩም ዝበሃልስ ንሕናስ መፀዋዕታስ ስቕ ኢልና ክስታይ ዲና ኮይና፣ ዘኽታማት ዲና ነርና ሽዑ ስቕ ኢልና ንውቃዕ ዲና ንፅበ ነርና። ስለዚ እዚ ናቲ ክንፈልጦ ዝግባእ መረዳእታ እንተሓዝና ብትክክል ብመረዳእታ ክንዛረብ እዩ እቲ ዋና ነገር። ታሪክ ዘድልየና ዘሎ ታሪክ ነዚ እዩ ዝጠቕመና። ብዋናነት ዓንተቦ እውን ዝበሃል ዝነበረ ነቲ ሕዚ ዘለናዮ ምእንቲ ክጠቕመናስ ከመይ ዲና ነርና፣ ከመይ ዲና ኢልና ወፂና ዝብል ኩሉ መን ዲና ንሕና ዝብል ክንምልስ ከኽእለና እዩ እቲ ታሪክ ዝበሃል ዘሎ። ስለዚ ሓደ ሓደ ሻው እውን ሕዚ ካብ ደርጊ ግዜ ጀሚሩ ዝሕመኒ ግን ዘይፀረየ ድማ ዘረባ ኣሎ። ትኹል ሽዑ ውግእ ስለ ዝነበረ ማለት እዩ። ሓር ገሊኡ ሰብ ስቕ ኢሉ ከማኻ ዝበለ ተራ ሰብ ማለት እዩ። ኣይ ንስኻ እኮ ከምቶም ካልኦት ኣይኮንካን ኢትዮጵያዊ ኢኻ ይብሉኻ። መን እዩ ዳኛ ንዓኻ ኢትዮጵያዊ ዝገብር? ንሱስ መን እዩ ሰርቲፊኬት ወሃባይ ዝገበሮ? መን ድዩ ኢትዮጵያ ዝብል እውን ተልዕል ማለት እዩ። ስለዚ እቲ ሰብ ክምጉተካ ከሎስ ሓደ ናይ ፖለቲካል ሳይንስ መምህር ነይሩስ ይማጎት ነይሩ ምስ ተምሃሮቱስ ድሓር ጌጋ መስመር ሒዙ፣ እቶም ተምሃሮ ቅኑዕ መስመር ሒዞም ይማጎቱ፣ ምስ ረኣያ ጌጋ ኮይኑ ቀስ እንዳበለ ቀስ እንዳበለ ናብኦም መፂስ ንዓኣቶም ናብቲ ነበሮ ሰዲድዎም መምህር። ድሓር ምስ ሰደዶም ንሕና እኮ እሱ ኢና ንብል ነርና እንተበልዎስ ኣይ ክሕግዘኩም እየ መፅየ እቲ ዘረባ ማለት። ስለዚ ንሕና ዶ ኢትዮጵያውያን ንበሃል? ኣብ ኣላ ወረቐት ብዙሕ እኒአን፣ ብራና ናይ ኣክሱም እኒአ ረኣይዎ። ዝተፈላለዩ እቲ ኢትዮጵያ ዝብል ነገር ትርጉሙ ዝተፈላለዩ። በቃ እሱ እውን ፍለጥዎ ማለት እዩ። ካብ ቀደም ጀሚሩስ ኢትዮጵያስ እዛ ኢትዮጵያ እዚኣ እውን ጥራሕ ኣይኮነትን ነይራ፣ ቅድሚያ ካሊእ ኢትዮጵያ፣ ካሊእ ኢትዮጵያ ነይራ እያ። ኢትዮጵያ ማለት እንታይ እዩ ትርጉሙ? ብግሪክ ድዩ ብግዛዕ ድዩ ዝበሃል እዚ ፈሊጥኩሞ ክትከዱ እዩ። ሓንቲ ቃል ትርጉም ሒዝኩም ካብ ትኸዱ ማለት። ኢትዮጵያ ዝብል ቃል ናይ ግሪክ እዩ፣ ናይ ግሪክ። ስለዚ ጸሊም ሰብ ማለት ጸሊም ሰብ ትሕቲ ግብፂ ዘለዉ ይብል ነይሩ። ትሕቲ ግብፂ ዘለዉ ሱዳን እዮም ነይሮም፣ ንሕና ኣይኮናን ቀርሹ። ኑብያ እያ ነይራ። ነዋሕቲ እዩ ዝብል፣ ንሕና ነዋሕቲ ከም ዘይኮንና ሓበሻ ይፍለጥ። ስለዚ እቶም ነዋሕቲ ዝነበሩ ሰባት ኣብኡ እዮም። ናይ ኢትዮጵያ ትበሃል መሬት ኣብኡ ዝነበረ። ንሳቶም ግን ንባዕሎም ኢትዮጵያውያን ኢሎም ኣይፅውዑን፣ እቶም ግሪካውያን እዮም ኢትዮጵያውያን ኢሎም ይፅውዕዎም ነይሮም። ስለዚ ግዮን ዝኸበባ ዶ ግዛዕ ዶ ግዛዕ ዶ ዝብል መዓት ተፃሕፈ ነገራት ኣሎ። ስለዚ ብዛዕባ እዛ ኢትዮጵያ እዚኣ ድዩ ደሓር ከመይ ኢሉ እቲ ኢትዮጵያ ዝብል ቃል ናባና መፅዩ ዝብል እውን ምፍላጥ እዩ ከድሊ ማለት እዩ። ኢትዮጵያ ከም ኢትዮጵያ ክትበሃል ከላስ እዞም ኣክሱማውያን ከዓ ሽዑ ካብ ዳኣማት ስልጣኔ ናብ ኣክሱማዊ ስልጣኔ ዝሰጋገርሉ ዝነበረ ዘበን እዩ። ስለዚ ኣክሱም ኣብ ካልኣይ ዘመን ቅድሚ ልደተ ክርስቶስ እያ ተመስሪታ ኢልና ኢና ንዛረብ። ሕዚ ኩሉ ሻብ መብዛሕትኡ ናይ ታሪክ ሊቃውንቲ ከምኡ ኢሎም እዮም ዝዛረቡ። ኣብኡ ምስ ገነነት ዳዕቤት ዳዕቤት ክትከይድ ከላ ኣክሱም ኣኽቲታ ሰራዊት ዳሕራይ ምስ ማዕበለት ምስ ገበለት ማለት እዩ። ነቲ ናይ ኢትዮጵያ ዝብልዎ እቶም ግሪካውያን ከይዳ ደምሲሳቶ፣ ንሜሮኤ ደምሲሳቶ ኢና ንብል ዘለና። ስለዚ ኤዛና ክፅሕፍ ከሎ ትሽዓተ ሃገራት ኣብ ትሕተይ ኣለዋ ኢሉ እዩ። ኣነ ኤዛና ንጉስ ኣክሱም ኢሉ ይጅምር። ንጉስ ኣክሱም እንተኢሉስ ኢትዮጵያ ናበይ ድያ እኒኣ ደኣ? ስለዚ ንጉስ ኣክሱም ኢሉ ካልኦት ክፅውዕ ከሎ የመን ዘለዋ ኣርባዕተ ቦታታት ድየን ሓሙሽተ ቦታታት ኢትዮጵያ ይብላ ኣሎ ንዓ እታ ዝሓዛ ቦታ። ድሓር ኣብዚ ዝነበራ ቤጃ፣ ጽያሞ፣ ገለ ዝበሃላ ሰለስተ ቦታታት ይውስኸሎ። ናይ ትሽዓተ ሃገራት ንጉሰ ነገስቲ እየ ምስ በለ እቲ ኢትዮጵያ ዝብል ቃል ናባና መፅዩ። እቲኣ ተደምሲሳ ተሪፋ፣ ወዲቓ ተሪፋ። ኣክሱም ምስ ወቕዐታ፣ ከም ዘይትለዓል ገይራ ምስ ወቕዐታ፣ ብላዕሊ ከዓ ናይ ዓረብ ምስፍሕፋሕ ምስ መፀ፣ ኣዕራብ ምስ ሓዝዎ እቲ መሬት በለድ ሱዳን እዩ። በለድ ሱዳን። በለድ ሱዳን ማለት፣ ሱዳን ማለት ጸሊም ማለት እዩ። ኢትዮጵያ ማለት ጸሊም እዩ። እቲ ብዓረብ፣ እቲ ብግሪክ እዩ። ካልእ ትርጉም የብሉን። ስለዚ እቲ ቅድም ኢትዮጵያ ዝብልዎ ነበሩ ግሪካውያን ሱዳን ኢሎሞ። ንሕና ከዓ ስለ ዝገዛእናያን ስለ ዘውደቕናያን ኢትዮጵያ ኢልናያ። ኤዛና ግን ክርስትና ስለ ዝተቐበለ እሞ ኣብ መጽሓፍ ቅዱስ ብዙሕ ግዜ ተደጋጊሙ ስለ ዝጸንሐ እቲ ኢትዮጵያዊነት እውን ይበሃግ ነይሩ፣ ይድለ ነይሩ። ግን ሓበሻ ኣግኣዝያን ዝብል ሽም እዩ ነይሩ መጀመርያ ብስሩ። ሓበሻ ኣግኣዝያን ዝብል ሽም እዩ ነይሩና። ሓበሻን ኣግኣዝያንን ዝበሃሉ ህዝብታት እዮም ናይዚ ከባቢ እዚ ዝነብሩ። እቶም ሓበሻ ከ መን እዮም? ስለዚ እቶም ግብፃውያን ሓበሻ ዝብልዎም ኣብ ቀርኒ ኣፍሪቃ ዝርከቡ ዕጣን ዘለዎም ከባብታት ከም ማለት ይርድእዎ ነይሮም ማለት እዩ። ግን ሰጊርካ እውን ሓበሻ ኣሎ፣ ኣብዚ እውን ሓበሻ ኣሎ ዝብል እውን ኣካይዳ ነይሩ። መንግስቲ እንዳጠመሩ ከይዱ፣ ድሓር እቲ ናይ ሳባውያን መንግስቲ ዝበሃል ካብ የመን እውን ዝመፀ፣ ኣብዚ እውን ናይ ምትሕውዋስ፣ ኣብ የመን ሕዚ ከም ንርድኦ ብዙሕ ፅሑፋት ኣሎ። ሒምያርን ሳባን ዝበሃል ሓያላት መንግስታት ነይረን ኣብ ደቡብ። ንሳተን ሓደ ሻብ ይዕረቓ፣ ሓደ ሻብ ይበኣሳ። እቶም ናይ ኣክሱም ነገስታት ንሓዲኤን ዘራያት ኮይኖም ይኣትዉ። ምስ ክልቲኤን ዘራይ ዝኾኑሉ፣ ሓደ ሻብ ምስ ሳባ ኮይኖም ንሕምያር ዝወግእሉ፣ ምስ ሕምያር ኮይኖም ንሳባ ዝወግእሉ። ግን ኣብቲ ጽሑፋቶም ንጉሰ ኣክሱም ወሳባ፣ ድሓር ሕምያር ዝብል እንዳወሰኹ እዮም ከይዶም እዩ ዘረባ ንብሎ ዘለና ማለት እዩ። ስለዚ እቲ ሓበሻ ዝበሃል ኣብዚ እዩ። ኣነ ካብ ናይ ደፍተራ ፍስሃ ዝረኸብናዮ ሓደ ጽሑፍ፣ እቲ ታሪክ ኢትዮጵያ ዝብል፣ ኣስማት ኢትዮጵያ ሰለስተ እየን። ሰለስተ እየን። ድሓር ሓንቲ ኢትዮጵያ ይብልዋ፣ ሓንቲ ሳባ፣ ሓንቲ ብሄረ ኣግኣዚ ይብልዋ። እታ ሓበሻ እውን ነይራ እያ ምስታ ብሄረ ኣግኣዚ። ሕዚ እታ ሓበሻ ብዙሕ ግዜ ትኣቱ፣ መሊሶም ይገድፍዋ። እንታይ ከም ዝኾነ ኣይትፈልጠን። ኣክሱም ዝብል ድማ ሽም እኒሄን። ንኩለን ድያ ትጥቕልል? ካልኦት መንግስታት ነናተን ክጽዋዕ ድዩ ገዲፎመን? ሽዑ ሰዓት ኢትዮጵያ ዝበሃል ዝተጠቕለለ ነገር ነይሩ ዶ ኣይነበረን ብዝብል ኢና ክስታይ ንወስዶ። ስለዚ እቲ ዳሕረዋይ ቀስ እንዳበለ እንዳገነነ ሓበሻ ዝብል ሽም ምስ መጸ፣ ንሕና ሓበሻ ኢና። ሓደ ትግራዋይ ሓበሻ እየ እዩ ዝብል። ኣብ ኤርትራ እውን ከድካ ሓበሻ እየ እዩ ዝብል። ካብኡ ክመጽእ ከሎ ግን ደፍተራ ፍስሃ ዝብሉስ ኣዕራብ ንኢትዮጵያ ሓበሻ ኢሎም ናይ ምስማዮም ኣውራ ምኽንያት በዚ ቋንቋታት ኢትዮጵያ ምባል ስለ ዘይኽእሉ በቲ ናይ ግሪክ እዮም ሓበሻ ጥራሕ ምባል ይሕሾም፣ ሓበሻ ኢሎም ስቕ ኢሎም ኣጥቢቖማ። ስለዚ እቶም ሓበሻ እንዳበለ ዝጸንሐ ምስቶም ናይ ኣግኣዝያን ብሓደ፣ ኣግኣዝያን ብሓደ ወገን ነይሮም፣ ሓበሻ ብሓደ ነይሮም፣ ይዋግኡ ነይሮም። ኣብዚ እውን መንግስቲ ክጠናኸር እቲ ሓደ ምስቲ ሓደ እንዳተዋግአ ኣብ መጨረሻ ብብዙሕ ዘበን እዩ ማዕቢሉ ዝብል እዩ። ስለዚ ደፍተራ ፍስሃ ዝብልዎ እዚ ኢትዮጵያ ዝበሃል ኣብ ትግራይ ዓመረ፣ ኣብ ትግራይ ዓመረ። ኢትዮጵያ ማለትስ ትግራይ እዩ ነይሩ ቀደም። እዚኣ ትፍለጥ። ኣብ ዓዲግራት እውን ተዛሪበ ኣለኹ ቅድሚ ሕዚ። ኢትዮጵያ ስቕ ኢሉ ኣይበል ማለት፣ ከምኡ ከይትርድእኒ ማለት እዩ። ተትባታተንስ እቲ ሽሙስ ኣብዚ ተጠቕሊሉ ዝኣቱ እምበር ዝኸደ የለን ዝቕበሎ። መንቀሊኡ እዚ ስለ ዝኾነ ማለት እዩ። መንቀሊኡ ሰብ እዚ ስለ ዝኾነ ማለት እዩ። ስለዚ ኢትዮጵያ ማለት ኢና ንሕና እዩ። ሕዚ ንግዚኡ ዘየምፃእኽዋ ኮይነ እምበር ኣብ ኢንሳይክሎፔድያ ኢትዮጵካ ዝብል ዓብዪ መፅሓፍ ተፃሓፈ ኣሎ። ኣብኡ ማፕ ኦፍ ኢትዮጵያ ዝብል፣ ካርታ ኢትዮጵያ ዝብል ተሰርሐሉ። ካርታ ኢትዮጵያስ ጂኦግራፊ ኣይነበረን ሽዑ እሞስ በቲ ናይ ግእዝ ናይ ቀደም ዝርድኦም ክቢ መስመር ገይሮም፣ ክቢ መስመር ገይሮም ሰሜን፣ ደቡብ፣ ምብራቕ፣ ምዕራብ ኢሎም። ኣብ መንጎ ሰሜንን ምብራቕን ሰሜናዊ ምብራቕ ግዛዕ ዝብል ብናይ ግእዝ ባህር፣ ሊባ፣ ኣዜብ፣ መስእ ዝብል ኣለዋ። እዘን ኖርዝ ኢስት፣ ሳውዝ ዌስት ግዛዕ ንብለን ብግእዝ ሹም ኣለወን ናይ ባዕለን። እዚአን ምስ ገበሩ ብሰሜን መን ኣቕሚጦም? ሓማሴን። ኣብተን ኢትዮጵያ ትበሃል ዓዲ ማለት ማእከል ኣክሱም ኣላ። ብሰሜን ሓማሴን ኣቕሚጦም። ካብኣ ሕልፍ ኢሉ ቡር፣ ቡር ማለት ኣከለጉዛይ። ካብኡ ሕልፍ ኢሉ ፃምእ ዝብል ኣሎ። ኣበይ ከም ዝኾነ ዘይፍለጥ ሕዚ። ካብኣ ሕልፍ ኢላ ዓጋመ ኣላ። ካብኣ ሕልፍ ኢላ ገረዓልታን እምባስነይትን ኣሎ። እተን ግዝኣታት ኢትዮጵያ ዝበሃል። እንደርታ ይብል። ሰሓርቲ፣ ደሓር ሰሓርቲ ኢልካ በዚ ተንቤን፣ ካብ ተንቤን ሓሊፍካ ሽረ፣ ካብ ሽረ ሓሊፍካ ከዓ መሊስካ ንላዕሊ ክትከይድ ከለካ ሰራየ ይብል። እዚአን እየን እተን ኢትዮጵያ ማለት ናይ ቀደም ዝብል ካርታ እንዲ በቲ ናይ ቀደም። ስለዚ ዝልወጥን ዝገፍሕን ገለ ነገራት እዩ እምበር ስለ ዝደለናዮ፣ ስለ ዘግፋሕናዮ፣ ቀደም ህንዲ ውቅያኖስ ይበፅሕ ነይሩ፣ ቀደም ዓለም ይዘውር ነይሩ ስለ ዝበልናስ ክኾን ኣይኮነን። እቲ መረዳእታ ዝኒሄ ማለት እዩ። ኣፍሪቃ ክስእሉ ከም ትርጉም ብግሪካውያን ኣፍሪቃ ብምልኡስ ኢትዮጵያ እዩ። እቲ ነገር ኣፍሪቃ ብምሉእ ጸሊም ማለት ስለ ዝኸውን ዘለዎ። ስለዚ እዚ ምስ መጸ እዩ። ደሓር ኣብቲ ናይ ክብረ ነገስት ክንመጽእ ከለና እታ ኢትዮጵያ ትብል ብምልእታ ጠቕሊላ ሽም ዘይተዋሃበት ብዙሕ ግዜ ጸኒሓ ሓበሻ ዝብል። ኣዕራብ እውን ሓበሻ ኢሎም፣ እቶም ፈረንጂ እውን ኣቢሲንያ ኢሎምና። ስቕ ኢላ ጸኒሓ። ምስ ጸንሐት ኣብ መበል 14 ክፍለ ዘበን ዓምደ ጽዮን ብዝነበረሉ ዘበን ክብረ ነገስት ተጻሒፉ። ስለዚ ክብረ ነገስት ክጸሓፍ ከሎ ቅድሚኡ ዘይነበረ ነገራት ኣብቲ ታሪክ ኣብኡ ተሓዊሱ ኣሎ። ሓደ ተተርጎሚ ካብ ግብፂ እዩ ተባሂሉ እዩ። ኮፕት፣ ካብ ኮፕት ተተርጒሙ ትሽዓተ ገፅ እየን እተን ዝመፃ። ክትርጎም ከሎ ግን 150 ገፅ ኮይኑ። እሱ እዩ እቲ። ድሓር ኣብኡ ዝርዝር ነገራት ኣትይዎ፣ ማለት ናይቶም ነገስታት ገድሊ ማለት። ድሓር ዓምደ ጽዮንስ ወዲ ኣኽሱም ንምግባር ዝሓለነ እዩ እውን ነይሩ እቲ ሓደ። ኣበይ ነይርካ ክበሃል ከሎ፣ በዚ ገይራ ንግስተ እንታይ ጉዲት እባ ብዘህደመቶም፣ ከምዚ ኢሎም እባ ከይዶም፣ ኣብዚ እባ ይቕመጡ ነይሮም፣ ክስቶ እባ ተወሊዱ፣ ኣብ ሓደ ገዳም እባ ተሓቢኡ ነይሩ። ድሓር ንሱ እያ እንዳተኸናኸንዎ ጸኒሖም፣ ድሓር እያ ንሱ እዩ መንግስትኻ ምስ ተባሃለስ ወሲዱ ዝበሃል እዩ እምበር፣ ኣብ መንጎ ዛጉዌን ሽዋን እውን ብዙሕ ግዜ ውግእ ተኻይዱ እዩ። ትግራይ ንመን ደጊፉ ዝፍለጥ እዩ፣ ሽዑ ይፍለጥ እዩ። ትግራይ ደጊፍዎም እዩ፣ ነቶም ናይ ሽዋ ዝነበሩ እውን ደጊፍዎም እዩ። እንታይ ደጊፍዎም? ፖለቲካዊ ይኸውን ማለት እዩ። ስለዚ ዓምደ ጽዮን ናብ ትግራይ እውን ብዙሕ ወፍርታት ኣካይዱ እዩ። ብዙሕ ወፍርታት ከካይድ ከሎ ባስነይቲ ተዋግኦ ውግኣት እኒአ፣ ካልኦት ተዋግኦ ውግኣት እኒአ። ስለዚ ኣብ እምባስነይቲ ነቲ ናይ እምባስነይቲ ገዛ ዝነበረ ምኽኣል ምስ ኣበየስ ንጉሰ ህባ ኢልዎ እዩ። ኣብይዎ ትግራይስ ኣይክተሓዝ ኣይክእልን እዩ። መጨረሽኡ ዝገበረ ሓፍቱ ሂቡ ተመራዕዩ ነቲ ዓዲ ኣብ ውሽጥኹም ኣይኣትወኩምን፣ ንስኻትኩም ግን ስቕ ኢልኩም ኣብ ትሕተይ እመኑ ብዝብል ውዕል እዩ። እቲ ናይ ትግራይ መኮነን ዶ ግዛዕ ዝበሃል ዘሎ ኦቶኖሚ ናይ ትግራይ ኮይኑ ክጸንሕ ዝተገበረ። ሕዚ እቲ ኦቶኖሚ ክንደይ ስልጣን ነይርዎ ኣይነበሮን ዳሕራይ ክንሪኦ ንኽእል ኢና። ክትደክም ከለኻ የገብሩኻ ብዙሕ፣ ክትጥንክር ከለኻ ድማኒ ዋንብለ ይኣኽለኩም ትብሎም፣ ዝኣኽሎም ሒዞም ይኸዱ። ስለዚ ከምኡ እዩ ነይሩ። ስለዚ ኣብቲ እዋን ንሱ እቲ ዝነበረ ናይ ኦቶኖሚ ኣካይዳ ተደሊኹም ክሳብ ራእሲ መንገሻ ግዜ እውን ጸኒሑ እዩ ኢልና ክንዛረብ ንኽእለሉ ማለት እዩ። ክሳብ ዝድሓራይ ብሹም ጥራሕ ብሹም ንሳቶም ድዮም ዝገዝኡ ዘለዉ፣ ጓልጓሎም ይብዎም፣ ግዛዕ ይብዎም፣ ብመውስቦ ጠርኒፎም ጠርኒፎም ምስ ኣሰርዎም፣ ትግራይ ግን መሊኡ ከይኹሪስ ጠቅላይ ግዛት ትበሃል ናይ በይና ጠቅላይ ገዥ ዘለዋ፣ እዚ ትግራይ በይና እያ ነይራ እስካብ 66 ትፈልጡ ኢኹም። ካሊእ ብእንደራሴ እዩ ዝመሓደር ነይሩ። እቲ ኣነ እየ ከም ከማይ ኮንኩም ኣመሓድሩ እዮም ኢሎም። ኣብ ትግራይ ግን ጠቅላይ ገዥ ኢሎም። ዋላ ንሳ እውን ብታሪክ ዓይንስ ትርጉም ነይርዋ እዩ። ብታሪክ ዓይኒ ክትሪኣ ከለካ ትግራይስ የኹርዮ እዩ ባዕልና እንተኣተናዮ ብዝብል ዝተገበረ ነገር እዩ እቲ ኣሰራርሓ። ስለዚ ፖለቲካ ክኢሎም ዶ ይከኣሉን ገለ ዝብል እዩ። ስለዚ ዘን ናይ ኢትዮጵያ ዝብል ነገራት ሓደ ናህና እዩ። እንዳገፍሐ ከይዱ ድሓር ሕዚ ብዙሓት ዝመፃ ሕቶታት ስለ ዘለዋ በብሓደ ክመልሰን ስለ ዘይደለኹ እየ። ሓደ ወልቃይት ዶ ክመፅእ፣ ፀገዴ ዶ ክመፅእ፣ እዛረብ ዶ ጎረባብትና ነይሮም ዶ ይፈልጡ? ሕዚ እቶም ንሃና እዩ እዚ ዝብሉ ኣብ ታሪክ መዚኣ መዓልቲ ጎረቤት ትግራይ ነይሮም ዝብል መፅሓፍ ኣሎ ዶ? የለን። ንዓና ጎረባብትና ኣገው እዮም። ንዓና ጎረባብትና ቅማንት እዮም። ንኣክሱም ዘሸገሩ ቅማንትን ኣገውን እዮም። በቲ ናይ ቀደም ታሪክ ንፈልጦ እምበር ኣብዚኣ ነይሮም ይበሃል። በዚ እውን ኪድ በዚ እውን ንሕና ዲና ከድናዮም፣ እሶም እዮም መፂኦምና። ዝፍለጥ ነገር እዩ እቲ ዝብልዎ እቶም ሓደ ሓደ ዓያሹ ማለት እዩ። ስለዚ እቲ ታሪክ ከምኡ ጌርካ ኢኻ ክትርድኦ ዝግባእ ንምባል እዩ። እቲ ሓደ ሓደ ዝብልዎ ዘለዉ ናይ ኢትዮጵያ ሓደ ምዃንን ዘይምዃንን ኣይኮነን። ሓር እቲ ናተይ ክወስድ እሞ ናትካ ሂብካኒ ናይ ክልቴና እዩ በል ዝበሃል ነገር እዩ። ነናህና ሒዝናስ ከመይ ኢልና ኢና ኣሕዋት ዘይንኸውን? እታ ናትካ ተዘይመሊአስ ሕውነት ፈሪሱ ከመይ ኢልካ ትብል? ስለዚ እሱ እዩ እቲ ኣብ ትግራይ ዝነበረ ኣመሓድራ ከመይ ዓይነት እዩ ፍለጥ እዩ። ሓደ ኣብ ቅድሚኦም እየ ዝዛረብ ዘለኹ ዶክተር ፀጋይ እውን መማኸሪ እዩ፣ ናይ PhD መማህርተይ እዩ። ሳሙኤል እውን ይፈልጥዎ እዮም ዘረባ ዝዛረቦ ዘለኹ። ስለዚ ሕዚ ሽረ ምስ ወልቃይት ምስ ፀገደ ከም ሓደ ኮይኑ ብንጉስ ዝእዘዘሉ ግዜ ነይሩ። እሶም ውሽጢ ዘሎ ምምሕዳር እዩ። ኣብ እንደርታ በዓል ጋዳ ተተባሂሉ ሽግር የብሉን ናቱ እዩ። ኣክሱም ነብሪ ተተባሂሉ ሽግር የብሉን። ዓድዋ ደገዝማች ተተባሂሉ ሽግር የብሉን። እዚኣት ማለት እዩ። ግን ከምዚ ዝበሃል ናይ ኣውራጃ ግዛዕ እውን ፍልልይ እውን ኣይነበረናን። ኣባና ንዓንቱ ሓደ ክልተ ቃላት ክነግረኩም ዜን ምናልባት ኒ ሳሙኤል እውን ክእርሞ ኢለ እዩ። ራእሲ ኣሉላስ ወዲ ሓረስታይ እዮም ነይሮም ክኾኑ ይኽእሉ እዮም። ማለት ሸቃ እንግዳ እንድዮም ዝበሃሉ ኣቦኦም። ሸቃ ዝበሃል ሓረስታይ ነይሩና ዶ ቀደም እንተኢልና ክንርድኦ ንኽእል ኢና ብሓደ ወገን ማለት እየ። ንሱ ክንርድኦ ማለት ኣነ ሕዚ እውን ገሊአን ዝረኽበን ዘለኹ ሓረስታይ ትግራይስ ምስ ራእስስ ተማቒሉ ዝነብር በዓል ርስተኛ እምበር ዓዃይ ዝበሃል ሰብ ኣሎ ዶ ኣብ ትግራይ? ዘይናህና ስርዓተ ምሕደራ መሬት ኣምፂናስ ከም ናህና ጌርና ንምንታይ ኢና ንሓስብ? ኣባና ዝነበረ ሰብ ኩሉ ርስተኛ እዩ ዝብል እዩ። እንዳተቐመጠት እንዳተቐመጠት ኣብ ህልኽን ሽግርን እኳ እቲኣና ፀኒሓ። መሬት ተዘይብልካስ ዜግነት የብልካን ዓይነት ኮይኑ ዝሕሰብ፣ መሬት ተዘይብሉ ሰብ ዘይዋጋእ ኮይኑ ዝሕሰብ እዩ ነይሩ ናቲ ስርዓት ናይ ትግራይ ዝነበረ። ስለዚ በዚ ክንርድኦ ከለናስ ኣብ ሽዋ ጭሰኛ እንተነይሩ ይበሉ ናቶም ስርዓት ዝነበረ እዩ። ንሕና ጭሰኛ ኣይነበረና፣ ዓዃይ ኣይነበረና፣ ሓረስታይ ነይሩና። ኣብታ ናይ ደፍተራ ፍስሃ ትብል ዘላ ኣብ ዘበን ሰላም ሓሪሱ ዝበልዕ፣ ኣብ ዘበን ሁከት ድማ ኲናት ክመጽእ ከሎ ሹመኛ ማለት ኣሕዋቱ ሒዙ ዝኸትት ናብ ሜዳ ናብ ኲናት ማለት እዩ እምበር ፍልልይ ኣይነበሮን። ድኻን ሃፍታምን ነይርዎ ኣይኮንኩን ዝብል፣ ኣይነበሮን ኣይኮንኩን ዝብል ዘለኹ። ጭቆና ኣይነበረን፣ ኣይትስሓቦ ጉተቶ መሬት ኣይኮንኩን ዝብል ዘለኹ። ኣነ ዝብል ዘለኹስ በቲ ካልኦት ዝርድእዎ ሰርፊ ደም ዝበሃል ነይሩና ዶ ኣብ ትግራይ ዝብል ድማ ክትመራመሩሉ እየ ዝነግረኩም ዘለኹ። እንድሕር ኣልዩና ኮይኑ እወ እታ ሰርፊ ደም ትበሃል ጭሰኝነት በዚ ራያ ዝመፀት ባዕሎም ዝተኸልዋ ኣብቲ ናይ ዘበን ዓሚፁ ራያ ተባሂሉ እምበር ነይርዎም ኣይኮነን። ኣብ ራያ እውን ትግራይ ኣይነበሮምን። ዝሓሸ ናይ ስርዓተ ምሕደራ መሬት ነይርዎም ወጀራት። ዝሓሸ ስርዓተ ምሕደራ ነይርዎም መኾኒ። ስለዚ ዝተፈላለየ ነገር ኣይነበሮን። ዓዲ ርስቲ እዩ ነይሩ። ሰሜን ኢትዮጵያ ኢልና ኢና ንዛረብ ብምሉኡ እውን እዚ እቲ ሓደ ናይ ክስታይ ነይሩ። ስለዚ እቲ ጭቆና ዝመፅእ ዘሎ እሞ ዝገፍሕ እቲ ጭቆና ዝሪኦ ዘሎስ ካብ ካሊእ ብዝመፀ ገይሩ እዩ ዝሪኦ ዘሎ እምበር ኣብ ውሽጡ ብዝተፈጠረ እውን ጥራሕ ኣይኮነን። እቲ ውሽጡ ዝነበረ ክስተኻኸል ዝኽእል እዩ። ናይ ካሊእ መሳርሒ ኮይኖም እቶም ናይ ውሽጡ ከገልግሉ ከለዉ ይፀልኦም ኣሎ እምበር ናቱ ኮይኖምስ ፍትሒ ከሊኦም ኣይኮኑን። ራእሲ ኣሉላ ንዛረብ ኣለና። ራእሲ እንድዮም። ንምንታይ ትግራዋይነት ገለ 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 ኢልና ንዛረብ ኣለና? ኣፍታ ናይ ራእሲ ኣሉላስ ዘለኣለሞም ብዛዕባ ትግራይ ምስ ሓሰቡ ነይሮም ዝብል ኣነ ካብተን ዝረኣኹወን ሞት ዘንበብኩወን ተሕዝነኒስ ኣብቲ መጨረሻ ተስፋ ምስ ቆረፁ ኩሉ ምስ ኣውደቖምስ በኽዮም እዮም። ራእሲ ኣሉላ ሰሚዕኩም ዶ ትፈልጡ? በኽዮም ርእሶም ሒዞም ኢሎም እዮም። ዮሃንስ ዓዲ ካበይ ኣተወት? ተስፋ ምስ ቆረፁ እዮም ከምኡ ገይሮም። ስለዚ ምእንቲ ዓዲ እዮም ነይሮም እምበር ምእንቲ ካሊእ ኣይነበሩን ማለት። ስለዚ ከምዚ ዝነበረ ስምዒትን ክስታይን ዝነበሮ እዩ እቲ ህዝቢ። ናይ ትግራይ ኣረዳድኣ እቶም ሰባት እውን ደጃት ዘውደ እውን ኣብዚ መፂኦም ተዛሪቦም እዮም። እንዳ ደጃት ዘውደ እንዳ ራእሲ እንዳ ሃፀይ ዮሃንስስ ተፈለየ ትውልዲ የብልናን እዮም ኢሎም። ከም ሃገርና ኢና ከምቲ ትግራዋይ። ግን ትግራዋይ ነቲ ዝሓየለ ዓጂቡ ይዋግአሉ ይማወተሉ። ድሓር ስርዓት ፍትሒ ከምፅእ እየ ዝብል ከምኡ ዝበለ ኣተሓሳስባ ስለ ዘትሕዝዎ እዩ። እቲ ተዓንቶ ትበሃል ዘላ ኣፍታ ግጥሚ እውን ኣፍታ ናይ ደርፊ ዝነበረ ሃፀይ ተክለ ጊዮርጊስ እኮ ክመፁ ከለውስ ሓፂን ተሳኢኑስ ጭራ በቕልን ጭራ ፈረስን ፍሒሶም መፂኦም እዮም መእሰሪ ኢሎም። ኣይግዘልና ንትግራይ ክንኣስሮም ኢሎም ስዒረስ ክኣስሮም እየ ኢሎም። ንሱ እኮ እቲ ዝበሃል ነበረ ዓንቶ ፍሒሰን መፂአን ነበራ ጭራ ገለ ዝበሃል ዝነበረ ንሳ እያ እታ ታሪክ ካሊእ ይብል። ስለዚ ነዚ ከይኸውን ክዋግኡ ከለዉ እዩ ዝሕግዞም ዘሎ እቲ ሰብ ከዓ ክእሰር ስለ ዘይደሊ፣ ነፃነት ስለ ዝደሊ፣ ሃገር ስለ ዝደሊ፣ ኣብ ሃገሩ ብሰላም ክነብር ስለ ዝደሊ እዩ። ብከምዚ ዓይነት ኢና ክንርድኦ። ኣነ ይመስለኒ ኣብቲ ዝሓለፈ ታሪክስ ኩላህና ዝሃለወ ይሃሉ ፖለቲካዊ ፍልልይ ይሃሉ ክንሰማማዕ ንክእል ኣለና። ቀደም ከምዚ ነይሩ ምባል ሕዚ ብሓደ ኺዱ ምባል ኣይኮነን ንዓይ። ቀደም ከምኡ ነይሩ፣ ሕዚ ግን ከምዚ ተኾነ ይሕሽ ምባል ይከኣል እዩ። ኣብቲ ታሪክ ግን ምንታይ ኣለኩም እንዳተባሃልናስ ሓደ ነቲ ሓደ ብዝሓልፍ መልክዕ ንሕና ኣይኮናን ተዋሳእቲ፣ ብዛዕባ እቲ ዝሓለፈ ዘይነበርናዮ ነገር ኢና ንገልፅ ዘለና። ዝሓለፈን ዘይነበርናዮን ግን እንታይ ነይሩ ኢልና ድማ ብሓቂ ክመፅእ፣ ጌጋ እንተነይሩና ንቅበል፣ ሓቂ እንተኮይኑ እውን ክንሕበነሉ እዩ። ድሓር ወዲ ጎበዝ ሕማቅ ክኾን ይኽእል እዩ፣ ወዲ ሕማቅ እውን ጎበዝ ክኾን ይኽእል እዩ። እዚ ብዘርኢ ዝመፅእ ነገር ኣይኮነን፣ ንኩሉ ሰብ ተዋሃበ ዕድል እዩ። ስለዚ ከም ተጋሩ ከም ኢትዮጵያውያን እንታይ ኢና ክንገብር ዘለና ዝብል ዝሓደ ለበጣ ዝኾነ ናይ ክስታይ ዓንቶ ዛረባ ደልየ ነይረ። ክልተ ሰዓተይ ዝተኣክለላ መስለኒ ርእየኒ ኣሎ። ፍቅሬ ቶሎሳስ ፍቅሬ ቶሎሳ ዝፀሓፎ መፅሓፍስ ካብ ጎጃም እዮም ተፈጢሮም ኣዳምን ሄዋንን ኢሉ። ከመይ ኢሎም? ድሓር ከምኡ ዝብል መፅሓፍ ተፃሒፉ እውን ይፈልጥ። ንሕና ኣብኡ ኢና ተመስሪትና ኣብኡ ስለ ዝኾነ ከዓ ኢሉ። እቲ ኣባይ ዝበሃል ሩባ ካብ ጎጃም ወፂኡ ይኸይድ እምበር ከቢብዋ ዝበሃል መሬትማ እታ ላዕለወይቲ ዘላ ኢትዮጵያ እያ። እታ ላዕለወይቲ ዘላ ኢትዮጵያ እታ ትኽበብ ዘላ እታ ብልዕሊኡ ዘላ እያ። እሱማ መውፅኢ ደጋፊ ካሊእ ነገር የብሉን። ዳሕራይ ሽም ተገጠመልካ መደባይ ትመፅእ። ፅባሕ መቐለ እንተገጢሙሎም እውን ክመፁ እዮም ማለት እዩ። ይምጉቱ። ሕዚ ኣብቲ ፅሑፍ ዝሪኦ ዘለኹ ኣብ ታሪክ ህዝብስ ተገይሩ ዘይፈልጥ ጥቕዓት ዝዝረብ ንሕና እኮ ሰሪሕናዮ ኢና ከድና ገዲፍናልኩም ተዓዲሎም እውን ፅሑፉ ይርኢ እሞ እንታይ ትገብሮም እዚኦም? ንሳቶም እዚ ዝኾንዎ ዝፈንፈንዎ ዓዲስ እንታይ ክንገብር ኣቲና ንሕና ናብኡ ደይ ምቐደምናዮም ንሕና። ስለዚ ፅቡቅ ዓድና ዓዲ ኣቦና ኢልና ንቕመጥ ኣለና። ስለዚ ብኣሞይ ቁሩብ ፅሒፈያ ተረድአ ተረዲእዎ ይኸውን። ትግራይ ዓደይ ሓላል እያ ኢላ። ካሊእ ተሪፉስ ታሪካ እኳ ተማቕል እየ ዝብል ዘለኹ። ናህና ታሪክ ኢና ንማቕል ዘለና። ናህና ታሪክ ናይ ኢትዮጵያ ታሪክ ጌርናዮ ኢና። ዘግድሸና ዘሎ ዘቑርቁረና ዘሎስ ሕልፊ ክንበልዕ ዘይኮነስ፣ ከምቲ እሶም በሊዕኹሞ ዝብሉ ብዛዕባ ብልዒ ስለ ዝሓስቡ እምበር፣ ሕልፊ ክንበልዕ። ንሕና ናይ ሃገር ኢና ንሓስብ ማለት እዩ። ስለዚ ተረባሪብካ ሓደ ትግራዋይ ተተዛሪቡ፣ ሕዚ እውን እዚኣ ተወፅያ፣ ብፌስቡክ ይውፃእ ይውፃእ ንግድሸንን፣ ግን ወፂኡ ትግራዮች እንደዚህ አሉ ድማ ንኸውን ብምልና ኣነስያን ትግራይ እዩ ዝውክል ንሕልና ይኹን። ስለዚ ከምዚ ዝበሃል ነገር እኒአ። ድሓር እዚታት መጥቂዕና እዩ። ድሓር እቲ ታሪክ ዝንገር ዘሎ ክንሕበነሉ እዩ። ክንሕበነሉ ድማ ብዛዕባ ታሪክናስ ናይ ምፅናዕ፣ ናይ ምንባብ፣ ናይ ምፅሓፍ መሰል ኣለና። እዚ ማንም ኣይሃበናን፣ ህዝቢ ትግራይ ባዕሉ ተቓሊሱ ዘምፀኦ እዩ። ንሱ ዝኮልፈና እውን የለን። ድሓር ስቕ ኢልኩም ኣይትዛረቡ፣ ስቕ ኢልኩም ኢትዮጵያ በሉ ይብሉ ኣለዉ። እሺ ንብል። ድሓር ከ ብዛዕባ ኢትዮጵያ እቲኣ እንተኾነ ኸ? እታ ናይዚኣ ኢትዮጵያ እውን ክንፈልጥ ኣለና። ከመይ ኢላ እንዳዓበየት እንዳዓበየት ከም ዝኸደት፣ ከመይ ኢላ ካብ ብጓላ ናብ ኣንስትነት ሰበይትነት ዝሰገረት፣ ከመይ ኢላ ከም ዝዓበየት ግዛዕ ሓበሻ ክንብል፣ ሓበሻ ኣይኮንኩን ዝብሉና ሰባት ዶ እኒኦ? ኣለዉ እኮ እዮም ኣብ ዓድና። ወሳኢ እያ ነይራ እታ ኢትዮጵያ። ወይ ይህብናዮምስ መሊሶም ከዓ ተፀይፎሞ ድዩ? ምንም ሽግር የብሉን። ንሕና ንሕዞ። ንሕና እንዲ ንሕዞ። ፊደል ንሕና እንዲና ፈጢርናዮ። ናይ ሓበሻ እኮ እዩ። ናይ ግእዝ እኮ እዩ። ናይ ግእዝ እኮ እዩ። ካሊእ እንታይ ደለዎ እዩ? ሓደ ክንዛረቦ ኩሉ ታሪክ ምስ ንፈልጥ እዩ። ሕዚ ሓር ቀደም ከምኡ ስለ ዝተምሃርና ደፍተር ደለካ ናይ ምንታይ ክበሃል ከሎ ናይ ኣምሓርኛ። ንትግርኛ እኮ ይኾን እዩ፣ ትግርኛ ስለ ዘይንምሃር እዩ ሽዑ። ሓደ ሽግር ኣሎ። ስለዚ ናይ እንግሊዝኛ እውን ክኾን ይኽእል እዩ፣ ዝፀሓፍካሉ እዩ ዝሕዝ ወረቐት፣ ምንም ሽግር የብሉን። ስለዚ ዕለት ክንደይ እዩ ክበሃል ከሎ ብመን ንብል። ኒውትራል እንዶ ንግበሮ ዋላ ሕዚ። በምሓርኛ ዲና ክንብል፣ ብትግርኛ ዲና ክንብል? በምሓርኛ ኩሉ ብትግርኛ እንተበልና ንፈላለ ደለና? ብግእዝ እንዶ ንበሎ እቶም ሰብ ዋና ንሃቦም እሞ ድሓር መን ከም ዝኾኑ ግእዝ ንሓስብ ማለት እዩ። ስለዚ ከም ማለት እዩ። ስለዚ እቲ ታሪክ ናብ ምፍላጥ ማለት እተን ገሊአን ስቕ ኢለን ንተሃላለኸለን ኣለና መስለኒ ኣብ ዘይኸውን እንዳፀመድና ማለት። እቲ ቁም ነገር ከይሓዝናስ፣ ብዛዕባ እቲ ነገር ከይሓዝናስ ብጓል ነገር ንከራኸር ንውዕል ኣለና ማለት። ስለዚ እቲ ነገር ንሓዞ እሞ ንቐደም ንሱ ምስ ሓዝና ሽግር የለን፣ ክንረዳዳእ ኢና ኩላና። እታ ነገር ጥራሕ ዕርፍኻ ኣጽንዕ እንድያ፣ እታ ዕርፊ ጥራሕ ነጽንዓያ ንሕና። ሓር ብዛዕባ ዝወድቕ ዝድፋእ ዘሎ ድንኩልን መዘርባዕን ዝግድሸና የብልናን ማለት እዩ። ስለዚ እዚአን እየን እተን ክስታይ ንገብረን። ድሓር እቲ ሕዚ ዝግበር ዘሎ፣ ገሊኦም ሰባት እውን የዳናግጾም፣ ሰሚዖሞ ዝዓበዩ ስለ ዝኾነ የዳናግጾም። ሕዚ ዲኮንስትራክሽን ኦፍ ሂስትሪ ሰብ ዓለም ዘሎ እዩ። ፍልጠት ብዝወሰኸ ቁፅሪ ዝተለመደ ተኣመነሉ። ሕዚ ናፖሊዮን ዝበሃል ጅግና ተባሂሉስ ክሳብ ሓበሻ እውን ናፖሊዮን እንዳበሉ ሽም ምውፃእ ጀሚሮም ነይሮም እዮም። እቶም ፈረንጂ ግን ፀኒሖም ፀኒሖም ሓደ ሰብ ከመይ ኢሉ ታሪክ ይሰርሕ ኢሉ። ታሪክ እዩ፣ ህዝቢ እዩ ዝሰርሕ ዶ ኢሎም። ናይ ህዝቢ ምስ ኮነ ናፖሊዮን ሓደ ፀሓፋይ ታሪክ እንታይ ኢልዎስ፣ ሓደ ህውከተኛ ሰብኣይ ኢሉ። ዓብዪ ንጉስ ዝበሃል ዝነበረ ህውከተኛ ሰብኣይ እዩ ነይሩ። እዚ እንዳበለ ፈቐድኡ ጓሉ፣ ጓል ሓፍቱ ግዛዕ ክሸይም ፈቐድኡስ ህውከተኛ ሰብኣይ እዩ ነይሩ ኢሉ። ከምኡ እያ ዘርድእ ዘሎ እቲ ታሪክ። ምክንያቱስ ኣሕዋቱ ንክሸይምስ ዝኩሉ ሰብ ክተሃላለቅ ኣለዎ። እሱ ማለት ዲኮንስትራክት እንዳገበሩ ናብ ጥዑይ መንገዲ፣ ናብ ጥዑይ ክስታይ እዮም ዝመፁ ዘለዉ። ሓንቲ ተወሳኺት ኣብነት ክውስኽ፣ ሓደ ኣሜሪካዊ ጸሊም እዩ። መጽሓፍ ጽሒፉስ እንታይ ኢሉ? ኣብ ታሪክ ክንመሃር ከለና ቀደም ኢሉ፣ ጆርጅ ዋሽንግተን ዝበሃል፣ ዋሽንግተን ሕዚ ከተማ ኣሎ። ዋላ ክፍለ ሃገር እውን ኣሎ ኣብ ኣሜሪካ ፍሉጥ እዩ ዋሽንግተን። ዋሽንግተን ዝበሃል ናይ መጀመርያ ፕሬዚደንት እንዳተባሃሉ እዮም እቶም ጸዓዱ ኣድንቁር ዝውዕሉና እሞ ንሕና እውን ጸለምትስ ናይ መጀመርያ ናይ ኣሜሪካ ፕሬዚደንት ኣታ ኮይንና ዘይነመስግን ንብል ነርና ኢሉ። ደሓር ከንብብ ከለኹ ብዛዕባ ዋሽንግተን ግን ባርያ ከም ዝነበሮስ ፈሊጠ ኢሉ። ባርያ ዝነበሮ ዲሞክራት ደኣ ከመይ ኢሉ ይኣምን? ዋሽንግተን ገዛእ ባርያ እዩ ነይሩ ኢሉ። እቲ ታሪክ ክወፅእ ከሎስ እቲ ፕሬዚደንት መጀመርያ ዲሞክራሲ ንኣሜሪካ ዘምፀላ ዝበሃል ዝነበረ ሰብኣይ ባርያ እውን ነይሮም። ናቱ ብርጭቆ ከይሕዙስ ጓንቲ ገይሮም ዝሕዝሉ ባሮት ነይሮም መውገፁ ጸለምቲ ፈንፊኑ ማለት እዩ። ከምዚ ዝበለ ሰብ ከኽብርስ ሞራል የብለይን ኢሉ። ስለዚ ሰብ ምጽላእ ኣይኮነን። ወዲዚ ስለ ዝኾነ፣ ወዲዚ ስለ ዝኾነ እቲ ታሪኩ የኽብሮ ዶ ኣየኽብሮን? ስለዚ እቲ ታሪኩ ጥዑይ ትናገረሉ፣ ተደሊኻ ተኽብሮ፣ ተደሊኻ ትሕስሮ። ስለዚ ንሱ ሕዚ ኣነ ተን ቅድም ክብል ጽሒፈየ ነበርኩ ሓደ ዘሸግረን ኣብዚ ናይ ታሪክ ነይሩ ኣብ ሓደ ኣብዚ መጽሔት ጸሓፍክዎ ታሪክ ኣለና ድዩ ኸ ብስሩ ኢለ ምስ ጨነቐኒ እየ ማለት እዩ። ከመይ ኢሉ እዩ ሓደ ንጉስ ንሓደ ለጋስ፣ ንሓደ ጨካን፣ ንሓደ ፈራሕ ዝኸውን ኣብዚ ዓዲ? እሞ ሰለስቴና ዝተፈላለየ ነገር ተማሂርና ድማ ከመይ ኢልና ሓደ ዓዲ ክንገብር ንሓስብ ኣለና? ስለዚ ሃገር ክንገብር ተኮይንናስ መዓዝ ከም ዝፈርሐ፣ መዓዝ ከም ዝሃደመ፣ መዓዝ ከም ዝለገሰ፣ መዓዝ ድማ ከም ዝጨፍጨፈ እዚአን ኩለን ብሓደ ናምጠን። ኣብቲ ጥዑይ ክንበጽሕ ጥዑይ ንብሎ፣ ኣብቲ ሕማቅ ክንበጽሕ ጨፍጫፊ ንብሎ። ስለዚ ሰለስቲአን እዩ ክኾን ዝኽእል። ግን ሓንቲ ዘትደልያ ጥራሕ እንዳምሃርካ ተንተረፋ ዘይትነግር ክትከውን ከለኻ ሰብ እውን ይጋገ ማለት እዩ። መጨረሹ ወዲ ሰብ ብሓደ ክነብር እዩ፣ ካሊእ ነገር እዩ። ብሓደ ኢና ንነብር ኩላህና፣ ዋላ ዓለም ብምሉእ ብሓደ ክነብር። ብሓደ ንክንነብር ግን ግደፍዎ ግደፍዎ እንዳተባሃለስ ዘየድቅስ ነጊርካስ ከመይ ኢሉ ደቂሱ እዩ ብሓደ ምሳኻ ክኾን? ተረዳዲእኻ ተፈላሊጥካ ለልክዕኻ ምስ ተነጋገርካ እቲ ጌጋ ናይቲ ሰብ እዩ ኢልካ ምስ ኣመንካ ኢኻ እቲ ታሪክ ክስታይ ትገብር ዝኽእል ዝብል እዩ። ስለዚ ኣነ ኣብቲ ናይ ሃፀይ ዮሃንስ ታሪክ እውን ከምኡ ዝበሉ ነገራት እዮም እቶም ዝበሉ ዘለዉ፣ እቶም ዝፀሓፉ ዘለዉ። ብይቕ ዘብል ምንም ሽግር የብልናን። ሎማዓንቲ ዝቐረባ ናይ ፎሬን ፖሊሲን ናይ ወፃኢ ጉዳይ ፖሊሲን ናይ ኩናታት ዘጋጠምዎምን መሊሶም ራእሲ ኣሉላን ሃፀይ ዮሃንስ እንታይ ድዩ ነይሩ ርክቦም? ሓደ ሓደ ሻብ ንዕሹ ከይንህሉ ኢለ ይሓስብ። እቶም ንጉስ ገዲፍናስ እቶም ራእሲ ንበይኖምስ ሽፍታ ድዮም ነይሮም? ራእሲ ኣሉላ ስርዓት እንድዩ ነይሩ። ክልቲኦም ሓደ ጌርና ኢና ክንሪኦም። እቶም መራሒ ክቢርና ምስኦም ኢና ክንሪኦም፣ ንዕኦምስ ይእዘዝዎም ነይሮም ዝብል ናይ ስርዓት ነገር ኢና ክንመሃር ብዝብል እዩ። ስለዚ እተን ዝቐረባ እውን ንሳተን እየን። እቲ ናይ ሎማዓንቲ እውን ክነኽብር ኣነ ይመስለኒ መበል ታሽዓይ ዓመተይ ኢና ነኽብር ዘለኹ ኣነ። ኣብዚ መቐለ ካብ ምኽባር ካብ ንጅምር ማሕበር ደረስቲ መበል 5 ዓመት የኽብር ኣሎ። ደቅና እውን ኩሉ ሻብ እንዳኽበርዎ ክነብሩ እዮም። ደቅና እውን እንዳኽበርዎ ክነብሩ እዮም። ድሓር እቲ ንደልዮ በፂሑስ ዋላ ኣብ ቤተ መንግስቶምስ ሓደ መዓልትስ ኩሉ ሰብ ተሰሊፉስ ኣፍታ ዝሞቱላ ዕለፍትስ ሓንቲ ዕምበባ ኣፍታ ደገ ኣፍዮም ገዝኦም ይዝክረኩም ኣለኹ ኣቱም ሰብኣይ። ስለዚ እቲ ከምኡ ጌርና እቲ ሰብ ዝደልዮ ድሓር እቲ ታሪክ እውን እንዳዓንበበ ክወፅእ ካባና ንላዕሊ ክፅሕፍዎ እዮም ደቅና። ብዙሕ መረዳእታ ክረኽቡ እዮም። ኣነ እኮ ካብ ጋዜጣ ክልተ ሰለስተ ዘይፍለጣ ዝነበራ ዝሰደዱለይ ካብ ወፃኢስ እኒዋ ምሳይ ተርጒመ ንሰብ ዘፋለጥክወን። ከምኡ እንዳበለ ብዙሕ መረዳእታ ክመፅእ እዩ እሞ እቲ ታሪክናስ ብሱር ክትቀብሮ ደሊኻስ ኣይቕበርን፣ ክወፅእ እዩ። ስለዚ ንሕና ኢና ክንተግሀሉ፣ ክንመሃረሉ፣ ክንመራመረሉ ዝግባኣና። እሞ ሎማዓንቲ ስለ ዝመፃኹም ኣነ እውን ከም ክትሰምዑኒ ስለ ዝመፃኹም ኢለ የቐንየልና ክብለኩም የመስግን።